ዝሓለፈ ቅንያት ብዛዕባ እቶም ኣብ ኩባንያ ህንጻ ሰገን ተማሂሮምን ሰልጢኖምን ሞያ ቀሲሞም ናብ ስራሕ ዓለም ዝተዋፈሩ መንእሰያትን ኣሰልጠንትን ኣመልኪተ ኣብ ማእከል ትምህርትን ስልጠናን ካዕላይ ብምኻድ ዘዳለኹዎ መደባት ናባኹም ናብ ሰማዕተይ ኣቕሪበ ምንባረይ ዝፍለጥ እዩ። ቀንዲ ዘተኮርኩሉ ዓውዲ ድማ ኣብ ካዕላይ ብስነ ህንጻ፣ ምምራሕ መኻይንን ማሽነርን፣ ብፍላይ ኣብ ምምራሕ ዶዘራት፣ ግሬደር፣ ክረሸር፣ ትራስካቫተር፣ ሲኖትራክን ካልኦት ዓበይቲ ተሽከርከርትን ንዝተምሃሩ ብርክት ዝበሉ ነዚ ዕድል ዝረኸቡ ሰልጠንትን ኣብቶም ብትግሃት ናብዚ ደረጃ እዚ ዘብቅዕዎም መምሃራንን ኣሰልጠንትን ኣተኲረ ዘዳለኹዎ መደባት ኣቕሪበልኩም ምንባረይ ዝፍለጥ እዩ። ሎሚ ብዛዕባ እዚ ናይ መወዳእታ ትሕዝቶይ ክኸውን እዩ። ካብ እዚ ምክትታል ዶባት ናብ ካዕላይ ወሪዱ ካልኣይ፣ ሳልሳይ፣ ራብዓይ ምምራሕ ማኪና ዝተምሃረን ካብ ንኡስ ዞባ ከርከበት ሎካየብ ካብ ዝተባህለት ዓዲ ናብ ሳዋ ወሪዱ ግቡኡ ዝፈጸመ፣ ብሓልዮት ሚኒስትሪ ዕዮን ማሕበራዊ ድሕነትን ኣብ ኩባንያ ህንጻ ሰገን ከይዳ ብምምራሕ ማኪና ዝሰልጠነት ካብ ጎኘ ዝመጸት ጓል 21 ዓመት መንእሰይ ሓሊማ ዳውታ ሸኽ፣ ኣብ ሱዳን ተወሊዳ ኣብ ተሰነይ ዝዓበየት ኣብ ተመሳሳሊ ስልጠና ዝረኸብክዋ መንእሰይ መናል ሃይሉ፣ ምስ ተጋዳሊት ሮማ ዘርእስላሴ ዳምህር፣ ኣብ መወዳእታ ድማ ካብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ መጺኡ ኣብ መደበር ትምህርትን ስልጠናን ካዕላይ ኩባንያ ህንጻ ሰገን ብስነ ህንጻ ብፍላይ ብመንደቕ፣ ብካርፔንተረ፣ ብፍርያለ፣ ብፋጉሮ ዝሰልጠነ ዓብዱ መሓመድ ዝገበርኩዎ ርክብ ሒዘልኩም ቀሪበ ኣለኹ። ክትከታተሉ ብኽብሪ ዕድም። ገረመስቀል ገረዝጊሄር እየ። ሰናይ ምክትታል። ሕራይ ሓምድ ሄኮል፣ ካብ ምክትታል ዶባት ኢኻ መጺኻ ኣብዚ ቤት ትምህርቲ ካዕላይ። እስኪ ግለጸለይ፣ ኣበይ ኢኻ ተወሊድካ? ኣበይ ኢኻ ዓቢኻ? ናብዚ ክትመጽእ ከለኻ ብኸመይ መጺኻ? ግለጸለይ። ኣይ ወላ ኣነ ወይ ፋራ ኣከትየ፣ ላኮይ ፋራ እዩ፣ ወይ ወናብ ኣከትየ፣ ወሆ ሃማ ኣከትየ፣ ወላኮይ። ምላ ተኮማቲ ብዳየን ጣሻይ ዶሬ፣ ማሳዲት ተኮማ ሻጋማኒ፣ ጣ ኦሜን ወይ ኣነ ምክትል ዶባቴ ኣቡ፣ ቶይ ካልኣይ ረባይ ተደሪስ ዳይ ኣቡ፣ ረባይ ሐምደላህ ደረሳ ኣቡ፣ ትፈድግ ሃዲት ተደረሳይ ናይ እስታድ ኦሚን ኤፊን፣ መስኡላያስ ወ ኣሽኩርነይ ክስቶ ተመልያቲ ምላ ትፈድግ ሃዲት ተደረሳይና፣ ምስ ናተካና። ሓምድ ሄኮል፣ ካልኣይ፣ ሳልሳይ፣ ራብዓይ ምምራሕ ማኪና ተማሂርካ ኣለኻ። ብናጻ፣ ገንዘብ ዘይክፈሎ እዩ። ስለዚ ንኩባንያ ህንጻ ሰገን እንታይ ትብሎ? ኣሽኮራኒ እምባሬ እውን ታነ ግርሻ ኣባኖ ተደርሳ ኢና፣ እስተተይ ኣይና፣ እስተተይ ኣይና፣ መስኡል ኣባይና። ሃንን ባሬ ኣሽኮርናይ ቶናቶ ናት ኣነው ተደርሳ ኢና ካቲነ ቶናቲ ኣሽኮራኒ። ተማሂርካ ካብዚ ተመሪቕካ ክትወጽእ ኢኻ። ናይ ብሓቂ ህይወትካ ከም ዝልወጥ፣ ናብራኻ ከም ዝልወጥ፣ ፍልጠት ቀሲምካ፣ ብቕዓት ቀሲምካ ከም ትመሓደር እዩ ዝርድኣኒ ዘሎ። ስለዚ ኩባንያ ህንጻ ሰገን ነዚ ብምግባሩ ጥራይ ህይወትካን ናብራኻን ከም ዝጣጥሕ ክትገብር ኢኻ። እንታይ እዩ ራኢኻ ሕጂ መጻኢ መደባትካ? እንታይ መጻኢ መደባትካሲ እንታይ ክኸውን እዩ ትብል? ኣነ መራ በስ ረያመን ዳያብክናይ ኣከን፣ ተመድራሳ ኣከን፣ ጠረበ ኣከን፣ ባሬ ሁንጻ የክና ጠዋሊ ኣሽኮረኝ የታድግረ። ተመድራሳ ቲብታ ናት ሁንጻ ሰነኩሳብኪ ግን። ተመልያቲ መላ ተፈድግ ሃዲስ ተደርሳይና። ምስ ናት ቶንጋ ሰራብኪ ከና ባሬ ኣሽኮራን መራ ኣሽኮረኝ የታድግረ። ማኪና ምዝዋር ከመይ እዩ ሓምድ? ማኪና ጠረባይቲ ሰወቅቲ እውን ዳይቡ፣ ማሻኣላህ፣ ኣነ ናት በስ ሆይ ገሰራማት ከምባሪ ሆይ ዳይብ ኣክን የፊ፣ ዳይብ ኣክድረት የፊ። ሎካይብ ምስ ከድካ፣ ሎካይብ ሎሚ ማዕቢላ እያ። ማይ ኣለዋ፣ ሕክምና ኣለዋ፣ ቤት ትምህርቲ ኣለዋ። መራሕቲ መካይን ከኣ ትረክብ ኣላ። ስለዚ ማዕረ ክንደይ ሕጉስ ኢኻ? መራ እታ ግናይ ምስ ረይሃማ ና ታምን ሰወ ተምና ጎድ ሰዋቅ ምስ ላኮይ ጠማ ከርካባቴ በካቲኔክ ላኮይ ካቲኔክ ተምና ማለና ፋራ ሰዋቅ ነባሪ ላኮ ካቲየ ከርካባቴ ካቲየ ምክትል ዶባ ዳርሰ ካቲየ። በታ እንታይ መስል? ዋላ ሓሊማ ዳውድ ኣሸኽ ነው። ካዕላይ ኣዩ መድረሰት ከራና ከነ 7 ወይ ሓሊማ ዳውድ ኣሸኽ ትምህርቲ 7 በጺሐ ብናይ ሰብኣዊ ዕዮ መፂአ ታዕሊም ይምሃር ኣለኹ። ምምራሕ መኪና እምሃር ኣለኹ። ፅቡቕ ረኺበያ ትምህርቲ። Madrasat Arzat kam sabnaka o fasato kala kurtito ma wata gaisha ba. ሕጂ ማኪና ክትዝውሪ ክኢልኪ ዶ? እንተነበርኩ ርኽሰት እዎ ክኢለ። ካልኣይ ባንቴንቲ ወሲደ ኣለኹ። ሕጂ ናብ ሳልሳይ ንጅምር ኣለና። እንተነበርኩ ርኽሰት ዓርቢት ከምርተን እንተን ሳልሳይ ተሃርተን። ሕራይ ሓሊማ ዳውድ ኣሸኽ፣ ከመይ ረኺብክዮ እቲ ትምህርቲ ሕጂ? ይኸብድ ዶ ወይስ ምስ ለመድካዮ ደሓን እዩ? መደርሰት ሓጋኩም ማሻኣላ፣ ኡስታዝ ኬክ ሓጋቶ ብያ ማሻኣላ። ደሓን እዩ፣ ጽቡቕ እዩ። ደሓን እዩ፣ ጽቡቕ እዩ ትምህርቲ። መምሃራና ጽቡቕ እዮም፣ ኩሎም ነመስግኖም። እንዳ እዮም። ህንጻ ሰገን ኣብዚ ምኽረኩም ኣሎ። ከመይ ትገልጽዮ ንኩባንያ ህንጻ ሰገን? ንዓኽሲ ኣብ ህይወትክስ እንታይ ለውጢ ገይሩለይ ትብሊ ኩባንያ ህንጻ ሰገን? ጽቡቕ፣ ኩሉ ጽቡቕ፣ ብጣዕሚ ጽቡቕ። ጽቡቕ። እዚ ዕድል እዚ ድሕሪ ረኺቦም ይመጹ ኣለዎም። ብጣዕሚ ጽቡቕ። እሞ ከማኹም ዝኣመሰሉ መንእሰያት እንታይ ትብሉ? ፈሰቶ ከራ ኮርቲቶ ከማ ወተጋ ኢሾጋ ከራና ጋላ። እዚ ዕድል እዚ እንድሕር ረኺብኩም ከይትዓብዩ መጹ፣ ትመሃሩ ከማና። ከምዚ ዕድል እንድሕር ረኺብኩም ምጹ። ደቂ ኣንስትዮን ደቂ ተባዕትዮን ክትመሃሩ እንከለኹም እንታይ ፍልልይ ኣለዎ? ኩሉ ሓደ ድዩ ሲ ዋላሲ ንደቂ ኣንስትዮ ይኽብደን እዩ? ተግር ቱርኑቲካ ወንጌ ደንጎርካ መንገ ተግር ቱርኑ ወለንቱ ከራናጋ። ኩሉ ሓደ እዩ። ኩሉ ሓደ እዩ። ደቂ ኣንስትዮ ይብሉን ደቂ ተባዕትዮ ኩሉ ሓደ እዩ። ሓደ እዩ። እዋ። ሕራይ ሓሊማ ዳውድ ኣሸኽ፣ ሽክረን። መናል ሃይሉ፣ ብቐዳምነት ብሽም ስም ድምፂ ሓፋሽ ከመስግነኪ ደሊ፣ ነዚ ቃለ መጠይቕ እዚ ክትብኒ ፍቓደኛ ብምዃንኪ። እስኪ ምስ ነብስኺ ኣላልይና፣ ድሕረ ባይታኺ እንታይ ይመስል መናል? إسا هايلو وجيت المدرسة هنا لكعلاي، والحمد لله مدرسة سمحة، والعربات برضو كويسة. هسه خاشين امتحانات. ሽመይ መናል ሃይሉ፣ ካብ ተሰነይ መፅየ። ኣብ ሱዳን ተወሊደ። ተሰነይ ከዓ ዓብየ። ተሰነይ ተማሂረ። ኣነ ካልኣይ መፅየ። ትምህርቲ ማለት እዩ። ብዕዮን ማሕበርን መፅየ። ናብ ካልኣይ ከዓ ተመዲበ። ትምህርቲ ከዓ ፅቡቕ። ምምራሕ ማኪና ክትመሃሪ ዘለኺ? አዎ፣ ምምራሕ ማኪና። والمدير بتاع معلم، مدير كعلاي، أشكره، أشكره جدا. دي من هنا لغاية الجايين كمان إن شاء الله ينجحوا ويجوا الأوائل. ሕራይ መናል፣ ትምህርቲ ምምራሕ ማኪና ብቐሊሉ ኣይርከብን እዩ። ገንዘብ ከፊልካ ኢኻ ትመሃሮ ኣብ ካልእ ቦታ። ሕጂ ግን መንግስቲ ብናጻ የምህር ኣሎ እሞ፣ ብፍላይ እዚ ኩባንያ ህንጻ ሰገን እንታይ ትብልዮ? ኣብ ህይወተይሲ ንዓይሲ መሰረታዊ ለውጢ ኣምፂኡለይ ዶ ኢልኪ ትኣምኒ እዚ ኩባንያ ህንጻ ሰገን? ኣልሓምዱሊላህ፣ ወኣምነ ጽቡቅ ከዓ ኣምሂሩና፣ ጽቡቅ ከዓ ብትምህርቲ ከዓ ደሓን ኢና፣ መስገኖም። ይኸብደኩም ዶ? إلا لا ይከብደናን፣ ደሓን እዩ፣ ጽቡቅ ኣለና። الحمد لله جينا هنا المدرسة لكعلاي، والمدرسة برضه كويسة يعني. الأول لا كنا خايفين، لكن الحمد لله هسي وقت خشينا فيها ما شاء الله مدرسة سمحة، عربات برضه يعني كويسين، حتى الناس اللي قاعد تقرينا في العربات برضه ما شاء الله مساكين. الحمد لله بشكرهم. እቶም መማህራን ከመይ እዮም? መምህራን ደሓን እዮም። الأساتذة ما شاء الله طيبين، ناس مساكين، الحمد لله كلهم يعني ما شاء الله. መነባብሮኹም ኩልኹም? تمام الحمد لله كويسين، ما عندنا أي عوجة. ما شاء الله يعني مرة يعني استقبلونا والحمد لله تمام. شكرا. ሕራይ ሮማ ዘርእስላሴ ዳምር፣ ብመጀመርታ ምስ ድምፂ ሓፋሽ ኤርትራ ነዚ ቃለ መሕትት እዚ ከተካይድ ፍቓደኛ ብምዃንኪ ብሽም ሰማዕቲ ድምፂ ሓፋሽ ካብ ልቢ እየ ዘመስግን። እስኪ ሮማ፣ እዚ ትምህርቲ ከመይ ረኺብክዮ? ነዚ ትምህርቲ እዚ ኣሽንኳይ ዶ ብናጻስ ገንዘብ ከፊልካ እውን ትመሃር እንዲኻ? ሕጂ ኩባንያ ህንጻ ሰገን ንዓኺ ኣብ ህይወትኪ እንታይ እዩ? ኣነ ብልቢ እየ ነዚ ኩባንያ ሰገን እንታይ እሞ ከመስግን እየ። ዓቕምታት የብለይን እምበሪ፣ ዓቕምታት ደህልወኒ ነዚኦም ኣብዚ ዘሎ ኣባል እዮም፣ ምስ ሓላፊኦም ኣትሒዘ ብልቢ እየ ካልእ ምገበርኩሎም እየ ዝብል። ብልቢ ክንመጽእ ከለና ምስ ኣትሓዙ፣ ኣጆኹም፣ ከምዚኣ ንግበር፣ ከምዚኣ ንስራሕ፣ እንታይ ኣሎ ብኣና ዝጎደለ፣ እንታይ ክንሕግዝ፣ እንታይ ክንብለልክን፣ ናይ ብሓቂ ክብለካ፣ ኣይዞም መግለጺ የብሉን። ናይ ብሓቂ ታሪኹን ኣባላትን መምሃራንን ናይ ብሓቂ ኣነ እየ ዘመስግኖም። ሕጂ ንምክስታይ ኢለ ዘይኮንኩ ግን ብልቢ ኣነ ዋላ ምጽእ ምስ በልና ከምዚኦም ኣባላት እዚኦም ሲ፣ ናይ ብሓቂ እቲ ገና ናይዚኦም ፍሉይ እዩ። ዝከኣል ነይሩ እንተኾን ካልእ ምገበርና ኣሎ። ሕራይ ሮማ ዘርእስላሴ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። ሕራይ ኑራ ማሕሙድ፣ መጀመርያ ምስ ድምፂ ሓፋሽ ኤርትራ ቃለ መሕተት ብምክያድኪ ካብ ልቢ እየ ዘመስግን። እስኪ መጀመርያ ምስ ነብስኺ ኣላሊና ድሕረ ባይታ ኣመጻጽኣኺ። ርእሲ ቀጭን፣ ትምህርቲ ጽቡቕ ተማሂርና ማሻላ፣ ብጣዕሚ ምስግኖም ንኩሎም ግሩም ተማሂርና ማሻላ። መድረሰት ከማን ግሩም ተማሂርና ማሻላ፣ ግሩም መረ ብጣዕሚ ምስ ግሩም መሃርና መድረሰት መጀመርያ ካብ ሓመልማሎ መጽየ፣ ትምህርቲ ክመሃር መጽየ ናብ ከዓላይ። ትምህርቲ ከዓ ጽቡቕ ኣሎ፣ ብጣዕሚ ተማሂርና። ማንኪና ግሩም ተማሂርኮ፣ ግሩም ሰወኮ ማሻላ። ካልኣይ ሓለፍኮ፣ እስኪ ሳልሳይ ዝሓለፍ እንሻላ ተስፋ እገብር። እቶም መምሃራንኩም ከመይ እዮም? ከመይ ረኺብኩም? ግሩም ረኸብናኹም መምህራንና ማሻላ። ግሩም ተማም ኣድረሰውና፣ ግሩም ኣድረሰውና ተማም፣ ግሩም ኣድረሰውና ተማም ቶም ማሻላ መምህራና ግሩም ደቢሮ ኣድረሰውና። ማንኪና ግሩም ደቢሮ ኣምሃረውና። መነባብሮኹም ከ ከመይ እዩ? መነባብሮ ጥዑም ማሻላ፣ ናብራ ጥዕምቲ፣ ግሩም ሓለፍናሁ ጥዑም ናብራ ማሻላ። እሞ ንኩባንያ ህንፃ ሰገን ከ እንታይ? ምኽንያቱ ንሶም እዮም ዝምህርኩም ዘለዉ። ንሶም ብናፃ ይምህርኩም ኣለዉ፣ ገንዘብ ኣይከፍሉን። ስለዚ እንታይ ትብሎም ኩባንያ ህንፃ ሰገን? መራ ሓምዶም፣ ብጣዕሚ ሓምዶም ሰንሰገር ብዘይ ገንዘብ ብዘይ ግሩሽ ሰብ ተማሃርና ግሩም ደቤካ ሓምዶም ተማም ተማሂርና ማሻላ ብጣዕሚ ኣመስግኖ። ሕራይ ኑራ። ዓብዱ መሓመድ፣ እስኪ ምስ ነብስኻ ኣለልየና፣ ድሕረ ባይታኻ ግለጸለይ ብመጀመርታ። ኣየ፣ ኣኑ ይመጋ ዓብዱ መሓመድ ኣይ፣ ይባሮ ዓሰባይ፣ ኣትዮ፣ ኬኒ ይባሮይ፣ ኣወካይ፣ ወዓስከርየ፣ ሃካ ግሬ፣ መይ ሰገለ ተባንኬ ኮኖ ግሬ። ሕራይ፣ ድሕሪ ባይታይ ክገልጽ እንተኾይነ፣ ኣነ ሽመይ ዓብዱ መሓመድ እበሃል። እተወለድኩላ ዝነብረላ ዓዲ ኸኣ ዞባ ደቡብ ቀይ ባሕሪ፣ ንዞባ ኣራታ ይበሃል። ሕጂ ብድሕሪኡ ኸኣ ኣብዚ ትምህርቲ ማለት እዩ። ኣብ 95 ሰባ ወሪደ፣ ሳልሳይ ዙር ማለት እዩ። ድሕሪኡ ዓመትን 6 ወርሒ ኣገልጊለ ገዛ ተመሊሰ። 98 ወርሒ 4 ዕለት 28 ከኣ ብሃገራዊ ጸውዒት ከቲተ ሰርሕ ምጽናሐይ። ድሕሪኡ 2016 ተጣይሰ ኣብ ሰቢል እርከብ ኣለኹ ማለት እዩ። ነማል ፊኬ ተባንኬ ልሐይ ፈና ዓስከር ኣስጌ ኣብ ኸዋ ዓስከር ይከብዐ ሂ እንታመላ ገይቲማ። ሕራይ ዓብዱ መሓመድ፣ ናብዚ ካልኣይ ከመይ ኢልካ መጺኻ? እስኪ ኣመጻጽኣኻ ግለጸለይ። ዓፈር ፋሴ ሆርሴ ወተክኪ፣ ኣኑ መንግስቲ ኣዶለትነ ህካይቴ፣ ኣናቱ ሞያ በርታ ግድያና ንክየኒ ስገኒ፣ ወሞያ ሰሜቴ፣ ካልኣይ ሜቴ፣ ካልኣይ ኣላ። ካልኣይ ሕጂ በቲ ናይ መንግስቲ ዝሃበ ሓበሬታ፣ ነብስኻ ምኽኣል ዝበሃል ሞያ፣ ሞያ ማለት እዩ። በቲ ሞያ መንግስቲ ዝገበረ ጸውዒትካ ክመሃርካ ተማሂረ አሁን ነብሰይ ክኽእል ንህዝበይን ንመንግስተይን ከገልግል ክመሃር መጺአ ኣለኹ ማለት እዩ። ሕጂ ኣብቲ ትምህርቲ ሓፈሻዊ ሕንጻ እዩ ዝበሃል። ንሶም ካብ ኣርባዕተ ተመርኮሰ እዮም። ሓንቲ ካርፔንተር እያ፣ እታ ሓንቲ ኸኣ መንደቕ እያ፣ እታ ሓንቲ ኸኣ ፍርያሌ፣ ራብዓይቲ ኸኣ ፋግሮ ትበሃል ማለት እዩ። እዚአን ከኣ ተማሂረ ኣለኹ። ካልኣይ ሜቴ፣ ካልኣይ ኣላ በሪትነ ነኒ። በሪትነ ኣፈራ ዓይነት ነ በርሴኒ። ኣፈራ ዓይነት ከኣ ቲያማ ዳሂ ዓሪህ ድሶይ መንደቕ ድዕስታ። ነማይታ ካርፔንተሪ፣ ስደሕታ ፋግሮይ፣ ፍረይታ ባርዲንግ ድዕስታ፣ ፍርያሌ ድዕስታ በሪቶ በሪትኸ። እንደበኸ ደሃነውኸ። ሕራይ ዓብዱ መሓመድ፣ እዚ ተማሂረዮ ዘለኹ ዓይነት ስነ ህንጻ ኣብ ህይወተይ ንመጻኢ ዓቢ ኣስተዋጽኦ ወይ ዓቢ ለውጢ ከምጽኣለይ እዩ ኢልካ ትኣምን ዶ? ኣወ፣ ክበርታ ሃምበሪቶ፣ ዶላት ኔካ ክብርሴህ ትንሜ፣ ማዕናቱ ንመሲ ነብሲ ደዓግዲ። እወ፣ ኣምን እየ። የምጽእ እየ ኸኣ። ሕጂ ምኽንያቱ ሞያ እቲ ስራሕ ሕጂ እንተልዩ ኣብቲ ተማሂርካ ናብቲ ስራሕ ክትኣቱ ትኽእል። እቲ ስራሕ እውን እንተዘየለ ኣብ መጻኢ መንግስቲ፣ እቲ ነብሰይ ንክኽእል ካብ ተጸባይ ምዃን ነብስኻ ክኢልካ ንምኻድ ተባሂሉ ዝኣወጀ ስለ ዝኾነ ኣብ ሃገረይ ከኣ ዝኾነ ስራሕ ምስ መጸ ከኣ በቲ ሞያይ ከኣ ተመዲበ ክሰርሓሉ ዓቕመይ ከኣ ሓፍ ከብል ይክእል እዩ ማለት እዩ። እሲ ነብሲከ ስቡራሪ ምራፍ ኣየካ ሃንሃ ድዕቶሌ። ሕጂ ኩባንያ ህንጻ ሰገን ብዘይ ገንዘብ ብናጻ ከም ትመሃሩ ይገብር ኣሎ። ናይ ብሓቂ ኣብ ህይወትኩም ዓቢ ለውጢ ክመጽእ ምእንቲ ከምዚ ክትገልጾ ዝጸናሕካ። ስለዚ ንኩባንያ ህንጻ ሰገን በዚ ኣጋጣሚ እዚ እንታይ ትብሎ? ምኽንያቱ ሎሚ ትምህርቲ ገንዘብ ከፊልካ እዩ። እዚ ግን ብናጻ ምህር ስለ ዘሎስ ኣብዚ እስኪ እንታይ እዩ ርእይቶኻ? እየ ኣበሪቶ ድጎ ይን ህገይቲ እንተ በሪቶ ሂናይ ዋላ ለኸ በሪታ ንምሃ ትምህርቲ እዚ ቀሊል ኣይኮነን። መጀመርያ እቲ ህንጻ ሰገን ይኹን ነዚ ዝሓሰብዎ ብዓብዩ ከመስግኑ ፈቱ። ምኽንያቱ እዚ ቀሊል ነገር ኣይኮነን። እዚ ብዘይ ገንዘብን ብዘይ ጻዕርን ዝርከብ ትምህርቲ እውን ኣይኮነን። ግን እቲ መንግስቲ ነቲ ዜጋታቱ ነብሱ ንምኽኣል ኣቢሉ ዘበግሶ ስለ ዝኾነ ብጣዕሚ ጽቡቕ እዩ። ብጣዕሚ ከዓ ነመስግን ማለት እዩ። በርሴ ሂ ኔ በርሴ ፎያህ በሪትኔ ሂ ፎያህ ኔ በርሴ ሄኒ ረኣሄ መረካ ውሪ ከባራ በሪታነ ግዜ ተማቴኒ ፈርዴን ታርሐን። መጻኢ መደባትካ ሕጂ እንታይ እዩ? ድሕሪ ትምህርቲ ተመሪቕካ ኩሉ ምስ ወዳእኻ? የወኻ ወበርታ ሃምብሪትሁ መዓናቲ ፈረትክኪ ወበርታ ሃምብሪትሁ ታመለን ኢና ንክሊ ፍቃድ ኸኽልዮ ምስ ሰበተኻ እደ ዮሃና ናርሓታ ታሚታ ግዜ። መጻኢ መደበይ ትምህርቲ ወዲየ ሕጂ ተማሃርኩላ ሰርቲፊኬተ ምስ ሓዝኩ ኣብ ዝጠለቦ ጠላብነት ኣብ ዝረኸብኩ ቦታ ከይደ ንክሰርሕ እቲ ዕላማይ። ክሰርሕ ይደሊ። ሽኩራን። መርሓባ። ዝኸበርኩም ሰማዕትና፣ ከምቲ ኣቐዲመ ዝገለጽክዎ ኣብዚ ኣርእስቲ እዚ ኣተኲረ ዝማእረርክዎ ብርክት ዝበለ መደባት በዚ ተፈጺሙ ኣሎ። ነዚ መደባት እዚ ንምድላውን ናባኹም ናብ ሰማዕተይ ንምቕራብን ኣብ ዝገበርክዎ ንጥፈታት ብኹሉ ዓቕሞም ንዝተሓባበሩኒ ኣካያዲ ስራሕ ኩባንያ ህንጻ ሰገን ኣቶ ተስፋይ ጎይትኦም፣ ኣባላት ኩባንያ ህንጻ ሰገን ወይዘሮ ልዋም፣ ኣቶ ታሪኹ ገብረሂወት፣ ከምኡውን ኣቶ መዓሾ ብስምኩም ብስም ተኸታተልቲ ድምፂ ሓፋሽ ኤርትራ ካብ ልቢ ኣመስግኖም ክብረት ይሃበለይ ይብሎም። ሰማዕትና ድማ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ።